ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ኣንሓኹም ሰላሕ ዲኔ ካብ ክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና ንጎ ይድወርድ ንመዓልቲ ዝኸውን ሓጺር ቃሊና ንካፈል ስለዚ ኩልኩም ሰብስክራይብ ላይክ ተዳገርኩም ኣብታ ደወል ተዳጻይትኩም ንጎ ድማ ክንሰደልኩም ኢና ማለት እዩ ኢየሱስ ጎይታዬ ሎም ንካፈሎ ቃል ከም ዝብል እዩ ንፋሳት ስለዝበዝሐ ውሳኔኻ ጌጋኢ ማለት ኣይኮነን ድብል እዩ ንፋሳት ስለዝበዝሐ ውሳኔኻ ጌጋኢ ማለት ኣይኮነን ሪኹም ኣሕዋት እቶም ሓቀኛ ውሳኔታት ምንም ንፋስ ምንም ተጻብኦ ምንም መከራ የብሎምን ማለት ኣይኮነን ኖ ኣብቲ ትክክለኛ ዝኾነ ናይ ህይወት ንውስኖ ውሳኔ ኣብኡን ብዙሕ ንፋሳት ከጋጥም ይኽእል እዩ ኣብኡን ብዙሕ ቻሌንጅታት ክህሉ ይኽእል እዩ ስለዚ በቲ ኣብ ህይወትኩም ዘጋጥመኩም ንፋሳት በቲ ህይወትኩም ዘጋጥመኩም ማዕበል ነቲ ትማሊ ትክክለኛ ኢልኩም ድወሰንኩሞ ውሳኔ ክትጠራጠርዎ ክገብረኩም የብሉን ምኽንያቱ ንፋሳት ስለዘለዉ ንፋሳት ስለዝበዝሑ ውሳኔና ጌጋ ምዃኑ መረጋገጽ ክኾኑ ኣይክእሉን እዮም እምበሺ ኣብቲ እግዚአብሔር ዝበለና ኸማን እንዳኸና ኾለና ብዙሕ ንፋሳት ክህሉ ይኽእሉ እዮም እቲ ጉዳይ በቲ ዘጋጥመና ዘሎ ነገር ንውሳኔና ተጋጊና ኸይንኾን ኢልና ክንሓስብ ዘይኮነስ እቲ ዝወሰናየ ውሳኔ ብሓቂ ካብ ኣምላኽ ምዃኑ እንተደኣ ኣሚንና ኣብቲ ደኣመናየ ውሳኔ ክንጸንዕ ዝግበአና መጽሓፍ ቅዱስ ኣብ ግብረ ሐዋርያት ምዕራፍ 23 ጥቕሲ 11 ጎይታ ኸኣ በታ ድሕሪኣ ዘላ ለይቲ ጳውሎስ ከምቲ ኣብ ኢየሩሳሌም ብዛዕባይ ዝመስከርካዮ ከምኡውን ኣብ ሮሜ ክትምስክረለይ ይግበአካ እሞ ኣጆኻ ኢሉ ኣብ ቅድሚኡ ደው በለ ብጣዕሚ ዝገርመኩም እዩ ጳውሎስ ኣብ ሮሜ ኸይዱ ስለ ጎይታ ንኽምስክር ጎይታ ባዕሉ ኣዚዝዎ ከምቲ ኣብ ኢየሩሳሌም ድመስከርካለይ ኣብ ሮሜ ኸኣ ክትምስክረለይ ኢልዎ ነገር ግን ጳውሎስ ናብ ሮሜ ዝነበረ ጉዕዝኡ ናብ ሮሜ ዝነበረ መንገዱ ብጣዕሚ ንህይወት ዝሓትት ኣስጋኢ ብዝኾነ መንገዲ ይኸይዱ መጨረሻኡ ክሳዕ ሞት እንተኸደ ነገር ግን ትጎደና ጥራሕ ንገዛ ርእሱ ዝኾዶ ብጣዕሚ ብብዙሕ ፀበባ ብብዙሕ ማዕበል ይሓሊፉ ነገር ግን እዚ ኩሉ ዝሓለፎ ፀበባ እዚ ኩሉ ዝሓለፎ ማዕበል ግን እግዚአብሔር ባዕሉ ኪዲሉ ዘለኣኾ መንገዲ እዩ ሪኹም ኣሕዋት ኣምላኽ እኳ ባዕሉ ኪዲሉኩም ክንሱ ዝወሰንኩሞ ውሳኔ ትኽክል ክንሱ እቲ ዝወሰንኩሞ ውሳኔ ኣብቲ መጨረሻ ንኸይተብጽሕዎ ውግእ ክህሉ ይኽእል ይፍቲ ማእከል ብዙሕ ንፋሳት ኣብ ማእከል ከጋጥመኩም ይኽእል እዩ ነገር ግን ሽዑ ሓደ ነገር ግበሩ ነቶም ንፋሳት ሪኢኹም ንውሳኔኹም ኣይትጠራጠርዎ ነቲ ትማሊ ኣምላኽ ኢሉኒ ዝበልኩሞ ጎደና ሎሚ ግን ማዕበልን ንፋሳትን ምስ በጽሐኩም እምበርኬልካን ነዲኻይልኩም ኣይትጠራጠርዎ ምኽንያቱ ከምቲ ትማሊ ኢሉኒ ኢልካ ድተበገስካ ሎምውን ኣብ ማእከል ማዕበላት ኣብ ማእከል ንፋሳት ኣብ ማእከል ብዙሕ ንህይወትካ ዝፍትን ፈተና ኣምላኸይ ኢሉኒ ኢልካ ደኣ ጽናዕ እምበር በቲ ዘጋጥመካ ነገር ኣምላኽ ኢሉኒ ዶ ይኸውን ናብ ምባል ኣይትምጻእ ንብዙሓት ሰባት ጸላኢ ኣብ ህይወቶም ድጻወተሎም ብኣምላኽ ሓደ ጎደና ይጅምሩ እሞ ነቲ ድጀመርዎ ጎደና ግን ኣብ ፍጻመ ንኸየብጽሕዎ ማዕበልን ንፋሳትን ምሰብ ዘሐሎም በቲ ማዕበል ገይሩ ኣረኣእዮኦም ኣተሓሳስብኦም ከም ዝቕይሩ ይገብሮም ነገር ግን ማዕበል ስለዝመጸ ንፋሳት ስለዝበዝሐ ካብ ኣምላኽ ኣይኮነን ትመገዲ ማለት ኣይኮነን ካብ ኣምላኽ ኣይኮነን ዝጀመርክዮ ማለት ኣይኮነን እግዚአብሔር ምሳኺ የለን ማለት ኣይኮነን ኖ ሓፍተይ እምበሺ ኣብ ተጻብኦታት ዝበዝሖ ኣብኡ ደኣ እምበር ኣምላኽ ኣሎ ኣብኡ ደኣ ናይ እግዚአብሔር ሓሳብ ኣሎ ምኽንያቱ ንናይ እግዚአብሔር ሓሳብ ዝጻባእ ዘየዕርፍ እኩይ ዝኾነ መንፈስ ጸላኢ ስለ ዘሎ ግድን ክጻብአና ይኽእል እዩ ክዋግአና ይኽእል እዩ እቲ ዝሕጉሰኩም ግን ኣብ ነፍሲ ወከፍ ናይ ህይወት ማዕበላት እንዳሰዓርና ንኸይድ ምዃንና እዩ ስለዚ ከምቶም ብማዕበላት ናይ ህይወቶም ካብኡ ተበጊሶም ነቲ ትማሊ ዝወሰንዎ ውሳነ ዝገድፉ ሰባት ከምኦም ከይትኾኑ ተጠንቀቑ ንራእይኻ ተበጊስክ ዲኺ ንራእይኻ ተበጊስካ ዲኻ ነቲ ዝተበገስካሉ ኣብ ፍጻመ በፂሑ ክሳዕ ትሪኦ ዘጋጠመ የጋጥም እምበሺ ክሳዕ ህይወት ከማን እንተመጸ ደው በል ጳውሎስ ነዚ ጀመሮ ጎደና ክሳዕ ህይወት ይወሲና ኣትይዎ
ክሳዕ ብህይወቱ ክሳዕ መጨረሻ ይወሲና ኣትይዎ ርኢኹም ንናኣምነሉ ነገር ክሳዕ ህይወትና ኣሕሊፍና ንህብ ሰባት ክንከውን ይግበአና እዩ ብተኣምኑሉ ነገር ኣይትደራደሩ ብድጀመርኩሞ መንገዲ ኣይትደራደሩ ብፍላይ እግዚአብሔር ከም ዝበለኩም ርግፀኛታት እንድሕር ኮንኩም ዘጋጠመ የጋጥም እንዳጣሐስኩም ምጣሐስኩም ኣይተርፍን እዩ እንዳወጻኹም ምውጻእኩም ኣይተርፍን እዩ ርኢኹም ሓደ ጊዜ ነቲ ናይ ኣምላኽ ጎደና ብስጋ ክንርአዮ ተዳኣፈቲና ክንጋገ ንኽእል ኢና ኣምላኽ መንፈስ እዩ ናቱ ጎደና ከዓ ብመንፈስ ዝመላለሱ ሰባት ጥራሕም ክርድእዎ ዝኽእሉ ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ጳውሎስ ነዛ ኣምላኽ ዝበሎ ጎደና ምጀመሮ ኣብ ሓደ ወቕቲ ግን ከም ዝኾይኑ ኣብ ግብረ ሐዋርያት ምዕራፍ 26 ግብረ ሐዋርያት ምዕራፍ 26 ካብ 31 ካብኡ ምስ ኣግሎሱ ድማ እዚ ሰብኣይ እዚ ናብ ሞት ወይስ ናብ ማእሰርቲ ዘብጽሕ የብሉን ኢሎም ንሕድሕዶም ተዛረቡ ኣግሪጳ ከዓ ንፊስጶስ እዚ ሰብኣይ እዚ ናብ ቄሳር ይግባይ ኢሉ እንተ ዘይከውንሲ ክፍታሕ ምተገበኦ ነይሩ ዝገርም እዩ ጳውሎስ ናብ ቄሳር ይግባይ ዝበለ ትኽክል ውሳነ ይወሲኑ ነገር ግን እሶም እንታይ ኢሎም እዛ ውሳነ እንተ ደይውስና ነይሩ ክፍታሕ ይግበኦ ነይሩ ኢሎም ሪኹም እቲ ክፍታሕ ይግበኦ ይጥዑም ዘረባ እዩ እቲ ክፍታሕ ይግበኦ ጽቡቕ ነገር እዩ ነገር ግን ኩሉ ጽቡቕ ነገር ኣምላኻዊ ሓሳቢ ማለት ኣይኮነን ኩሉ ደስ ዘብል ነገር ናይ እግዚአብሔር ፍቃዲ ማለት ኣይኮነን ጳውሎስ ኣብቲ ሰዓት ከምቲ ሶም ዝበልዎ ክፍታሕ ደይኮነ ናፍቲ ኣምላኽ ዝበልዎ ስፍራ በቲ ተታሒዝዎ ዘሎ መንገዲ ክኸይድ ነይርዎ ርኢኹም ሓደ ጊዜ ኣብ ህይወትና ነቲ ናይ ኣምላኽ ነገር ምስ ወሰና ንግዚኡ ተራእዮም ዝሓልፉ ጽቡቓት ነገር ድኸሰርናዮም ክመስለና ኽእል ግደ የብልክን ይከሰሩ ግደፍዮም ምኽንያቱ ኩሉ ጽቡቕ ነገር ኣምላኽ ኣሎ ኢልክ ከይተኣምኒ ኖ እግዚአብሔር ኣብትሱ ዝበለክ ጥራሕ ይዘሎ ኣምላኽካ ኣብትሱ ዝበለካ ጥራሕ ይዘሎ ስለዚ ነቲ ዝተባሃልካዮ ንዑድ እንዳወሰንካ ንቕድሚት ሰጉም ነፋስ ይሃልዎ ማዕበል ይሃልዎ መከራ ይሃልዎ ብዘይገድስ ኣምላኽ ግን ይምካድ ምኽንያቱ ኣምላኽ ኢሉኪ ብብዙሕ መከራ ክትሓልፊ ይበልጽ ካብ ኣምላኽ ከይበለኪ ብብዙሕ ደስታን ሓጎስን ግዚያዊ ክትሓልፊ ስለዚ ኣፍታ ኣምላኽ ዝበሎ ኣብኡ መጨረሻ ዓወትን በረኸትን ኣሎ እዩ ሓደ ጊዜ ንሐዋርያት ጎይታ ከርክበኩም ይሕለፉ ተሳጎሪ ኢሎም ባሕሪ ክሳጎሪ ኢሎም ምስኣተው ናብታ ጃልባ ግን ብርቱዕ ማዕበል ይተሲእዎም ባዕሉ ጎይታ ግን ኣበጊስዎም ባዕሉ ጎይታ ግን ኪዲልዎም ርኢኹም ምናልባሽ ተበጊስኩምዎ ዘለኹም ጉዕዞ እግዚአብሔር ባዕሉ ኺዱ ዝበለኩም ብዙሕ ተጻብኦ ብዙሕ ንፋሳት ብዙሕ ማዕበላት ይፈራረቐኩም ህሉ ኸውን እዩ ግን ሓደ ነገር ሕሰቡ ልብኹም በቲ ተሓልፍዎ ዘለኹም ማዕበል ከይልወጥ ነቲ ናይ ትማሊ ዝኣመንኩምዎ ድምፂ እቲ ትማሊ ኣምላኽ ኢሉ ንዝበልክዮ ሎሚ እውን ኣምላኽ ኢሉ ንልኪ ደው በሊ ምስ ዓርኪ ምዕዋትኪ ኣይተርፈክን እዩ ኢየሱስ ንዘለዓለም ጎይታ እዩ ኩልና ከምዚልና ንጸሊ እግዚአብሔር ኣቦ ኩሉ ጊዜ ብፍቓድካ ክመላለስ ምስቱ ዓለም ጥበብን ስለ ዝመላእካኒ ህይወተይ ብመንፈስ ቅዱስ ጥራሕ ስለ ዝምራሕ የመስግነካ ኣለኹ ኢየሱስ ንዘለዓለም ጎይታ እዩ ኣምላኽ ይባርኽኩም ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም ንኢየሱስ ድተቐበለ ናይ ዘለዓለም ህይወት ይረክብ እሞ ሎሚ ናይ ዘለዓለም ህይወት ክትረኽቡ ተቐበልዎ ጽባሕ ኣይትበሉ ጽባሕ ኣለኹም የለኹም ኣይትፈልጡን ኢኹም ስለዚ እቶም ድወሰንኩም ሰባት እዛ ጸሎት ምሳይ ጸልዩ እግዚአብሔር ኣቦ ስለ ውድኻ ኢየሱስ ክርስቶስ የመስግነካ ኣለኹ የኣምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ተሰቕለ ዕዳ ኃጢአተይ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ ከም ዝተንስአ ኣብ የማን ኣምላኽ ከም ዝተቐመጠን የኣምን ኣለኹ ካብዛ ሰዓት እዚኣ ኣነ ሓድሽ ፍጥረት ኮይነ ኣለኹ ኣሜን እዛ ጸሎት ድጸለኹም እንቋ ሓጎሰኩም በዚ ብታሕቲ ዘሎ ኮንታክት ግበሩና ወይ ድማ ጎይታ ከም ዝተቐበልኩም ሓብሩና መታን ክንጽልየልኩም ዘድልየኩም ነገር ከዓ መታን ክንሰደልኩም ተባረኹ